تعليل اللام تولتي أكلو غزاي كبابي أنا قعنا على أبل علي حزب تግራይ ዝበፅሕ ዘሎ በደላት ብትሪ ከም ዝቃወሙን አበ ጎኒ ህዝብ ትግራይ ምዃኖም ገሊጾም እዞም ወገናት አበ አክሱም አበ ጸገም ኮናታት ንዝርከቡ ሓገዝ ብማሕበር ልምዓት ትግራይ ሰሜን አሜሪካ ቢሎም ከም ዘበርከቱ ድማ ዝበፅሕና ሓበሬታ አመላኺቱሎ ክብሮም ልጌታ ዋዲድዎሎም ህዝብ ትግራይ አብ መጻብብ አትዩ ጽላቲ ብዕጽዋን ክባን ከጥፉ ወንታልሙ ንቀጻሊ ምሕዝነትን ሰናይ ጉርበትናን አሚኖም አብ ጎኑ ደው ዝበሉ ብውልቀ ሰብን ጉጅለን ጽሩሕ ወገናት ኣለዎም እዞም ወገናት ካፍታ ዘላቶም ሃፍተ ገነት እታ ዝኻልዋና ደግፉ መጽኦም አብ ደገ ዘለው ድማ ደፊሮም አብ ጎኒ ዲያስፖራ ትግራዋይ ደው ብምባል ድምጺ ውጽእ ህዝቦም ብምዃን አንጻር ፋሽስታውያን ተሰሊፎም እናተቃልስዮም አበ ወጻዝ ነብሩ ተወላዶ ዓድታት እንጋና አላ አውራጃ አኩለ ግዛይ ወረዳ ደቀም ሐረም ነቲ አበ ዕጽዋን ክባን ዘሎ ህዝቢ ሓገዝ እንተኾነ ብዝብል ልብን ሕውነትን እንበር በስሕት ሓገዝ ከይገደቦም ዝኻልዎ ድጋፍ ከም ዘበርከቱ ገሊጾምልና ውስናት ተወለድቲ እቲ ከባቢ በሓባር ብምዃን ዝኣከብዎ ልዕሊ $7,000 በማሕበር ልምዓት ትግራይ ሰሜን አሜሪካ ቢሎም አብ አክሱም ንዝርከቡ አብ ጸጋም ኩነታት ዘለው ወገናት መሐገዝ ኩዕል ከም ዘረከቡ ድማ ዝበጽሐና ሓበሬታ የመላኽት አብ ልዕሊ ወረጃ ሓው ህዝብ ትግራይ ዝበጽሐ በደል ይሕዝነና ብትሪ ንቃወሙን ዝበሉ እዞም ወገናት እዛ ቁርጽ ግዜ ሓዝውን ተሓጋጊዝና ክንሰግራይና ክብሉ ድጋፎም ገሊጾም እዮም ዝተፍላልዩ ተወለድቲ አኩለ ግዛይን ከባቢያን አብ ዝተፍላለየ እዋን አብ ዕጽዋን ክባን ንዘሎ ህዝቢ ብዓይነት ይኹን ብገንዘብ ዝተፍላልዩ ድጋፋት እናገበሩ ምምጽኦም ዝዝከር እዮም